ግዜኹም፣ ገንዘብኩም ከፊልኩም ንዓና ክተዘናግዑ ብምምጻእኩም ብጣዕሚ ነመስግን፣ ብስም እዚ ኣብ ሆለት ዘሎ እሱር ማለት እዩ። ካልእ እንታይ ክብል ደልየ መሲልኩም? ሓደ ሰብኣይ ነይሩሲ ኣብ በረኻ ውዒሉ ንገዝኡ ክኣቱ ከሎ ኣብቲ ኣፍ ገዝኡ ተመን ጸኒሕዎ። ሕጂ ተመን ምስ ጸንሖ በትሪ ከኣ ኣብ ኢዱ ኣሎ። ሕጂ እታ ሰበይቲ ኡይ ኢሉ፣ ኡይ ኢሉ፣ ተገቲሩስ ኡይ ኢሉ፣ እንታይ ኾንካ እንተበለቶ፣ ተመን ንህለክ ኣብዚ ምሕላፍ ከሊእኒ ኢልዋ። ዋዕ፣ ዘይትቐትሎ፣ ተመን ኣብ እግርኻ፣ በትሪ ኣብ ኢድካስ ገዛኻ ምእታው ስኢንካ ኢላቶ። እሞ በትሪ ካልእ ሃብኒ፣ ብኽልተ በትርስ ንሓደ ተመን ክሃርሞ ማለት እዩ። ሕጂ ሰብኣይ እቲ ተመን ከይዱሉ ገዛ ክኣቱ ደልዩ፣ ተመን ዘይትቐትል ሰብኣይሲ ገዛኻ ተመለስ ኢላቶ። ሕጂ ሰበይቲ እያ ምሽ፣ ሰብኣይ እዩ ምሽ ንሰበይቱ ስድራኺ ጸውዒ ክፈትሓኪ ዝብላ፣ ንሳ ግን ስድራኻ ጸውዕ ክፈትሓካ ኢላቶ። ሕጂ ስድራኻ ጸውዕ ክፈትሓካ ምስ በለቶ ዘይንቡር እዩ። ሕጂ ገሪሞ፣ ንህዝቢ ገሪሞ ማለት እዩ። ደሓር እሞ ኣነ ከምዚ ረኺበ እንታይ ደኣ ክገብር? ሰበይቲ ክትፈትሓኒ ደልያ ስድራኻ ጸውዕ ኢላትኒ ንዑ ኢልዎ። ዋዕ፣ እንታይ ትብል ኣለኻ? ሰበይቲ ስድራኻ ጸውዕ ኢላትኒ ክትፈትሓኒ። እስኪ ንዓና ክንሓታ ኢና ኢሎሞ ከይዱ። እዚ ዝተመን ቀቲሉ ገዝኡ ዘይኣቱ ሰብኣይ ሰብኣይ ኣይኮነን እሞ ብኡ ጌርኩም ኣርሕቑለይ ኢላቶም። ሕጂ እንታይ ክብል ደልየ መሲልኩም? ንሕና ኸኣ ሓደ ተመን ንኤርትራ ንገዛና ምእታው ከሊእና ኣሎ። እቲ ሓደ ተመን ንገዛና ምእታው ከሊእና፣ ዘዝኣተና ተወፂና፣ ወፂና ካልኣይ ንመውት፣ ሳልሳይ ንመውት ስለ ዘለና፣ እዚ ሓደ ተመን ቀቲልና ንገዛና ንእቶ፣ እታ ሃገርና ከይትፈትሓና፣ ኣንስትና እኳ ገሊአን ፈቲሐናና እየን። ረሲዐናና እየን። ረሲዐናና እየን። ስለዚ ነዚ ተመን እዚ ቀቲልና ገዛና ንእቶ። ዕድመና ብግዜና ኣይንጻወት። እዚኣ ወደሓንኩም፣ ካልእ ክብለኩም ኣይክእልን። መርሓባ ኣቶ ብርሃኔ፣ መርሓባ ኣቶ ብርሃኔ። ናይ ብሓቂ ዝገደፍካሉ እኳ ይብልካኑ፣ ኣነ ንእሽተይ ውስኽ ክብለልካ እምበር ዝገደፍካሉ ይብልካን ኣቶ ብርሃኔ። ኣሕዋት ከመይ ውዒልኩም? ደሓን ዲኹም ኩልኹም? ከመይ ትኾኑ? ጽቡቕ፣ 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 ጽቡቕ። እወ፣ እወ፣ ከይንፍታሕ፣ ሓቅኻ እወ፣ ከይንፍታሕ። ብዝኾነ መገዲ መጀመርያ ነዞም ኣብዚ ዘለና ኤርትራውያን ንኹን ሱዳናውያን፣ ብሓፈሻ ኣፍሪቃውያን ኣብ እሱር ቤት ኣለዉና ኣሕዋትና እሞ ንዕኦም ከነዘናግዖም ኢና እስኪ ሪላክስ ክኾኑ ኢሎም ምምፅኦም እዞም ጩራ ባንድ ብጣዕሚ ኩልና ነመስግኖም። ኣመስጊና ናመስጋና ንሃቦም። ጽቡቕ፣ ጽቡቕ፣ ተሓጒሰ ሞራል ከኣ ረኺበ፣ ከይጃጁ ሂብኩምኒ ሞራል። ብዝኾነ መገዲ፣ ኣብዚ መጺኦም ንዓና ከዘናግዑና ብምምጽኦም ከምቲ ዘመስገና የመስጊና። ንሕና ኩልና ኣብዚ ዘለና ነዚ ዝግበር ዘሎ ባህልን ጎስጓስን ኣሕዋት ጽቡቕ ገርና ነዚኦም ብሞራልን ብስነ ሓሳብን እንተ ደጊፍናዮም ጽቡቕ ክኸዱ ኢለ ትምኒት ኣለኒ እሞ ኩልና ብሞራልን ብስነ ሓሳብን ንደግፎም። ከምታ ዝበላ ኣቶ ብርሃነ፣ እቲ ተመን ተሪፉ ዘሎ እንድሕር ቀጥቂጥናዮ ንሕና ኸኣ ከይንፍታሕ ከኣ ዓድና ንኣቱ። የቐንየለይ።